رام فلما عدمنا خبيرهم حساهم ككافلنا أبز سلسترخو بشم قلقالو زينا إثيوبيا مسجن لما مسجن له أنا وين مسجن እንግዲህ ከሰሞኑን በትግራይ ክልል ያለውን የሰብአዊ ድጋፍ ሁኔታ በሚመለከት አብሶምን ኣብ ክልል ትግራይ ዘሎ ሰብአዊ ሓገዝ ዝምልከት ዝተፈላለዩ ሓበሬታታት ኣብ ማሕበራዊ መራኸቢ ማዕከናት ሓዊሱ ክፍኖ ጸኒሑ ግዚያዊ ምምሕዳር ትክልል እውን ብዛዕባ ሰብአዊ ሓገዝ ዘመልኪቱ መግለጺ ወፂኡ እሞ መንግስቲ ፌደራል ብኮሚሽን ኩመቢሉ ዝወግኖም ዘሎ ዕማማታት ተሒዞም መግለጺ ግዚያዊ ምምሕዳር ትግራይ ከመየ በጣም አመሰግናለሁ እንግዲህ በኢትዮጵያ አደጋ ስጋት ስራ አመራር እና በመንግስት بطعمي مسكن كوميشن أمرار حسقات حدقة إثيوبيا مسرح سواء حجز منجست الزاميدخا كما يزرع كما ينعوز بتصح زبل كمل على اشتري ترعينات بقوي عمل لا هجر دليت سبع حجز ساينس أو بزخنا معكني يزفلم قال لي أنا براس درا مسرز جبران تخون كالي تمازبل تحرز سب كم ون حندبته حدقة مسرت غيرهم زفتر تجمعت بمساعتي نفلمهم بسبعوي زلوت قلبنا كندي يعني مخانم مفلات نخل خلاي أب سبع حجز كتر نفلو إلنا فلنا يمحورسهم عتاوز كما كندي زعك عليو زبل نسلحينا زي مالت حيلي وحاب المقبي كندي زعك لي يدلي أنا مقبي كندي زعك لي يدلي زي تبلعي كندي زعك لي يدلي تبعيلهم مستسلح زيد ما ناب خل بالعي ترامرن زي تبلعن مستفليه بزي ملكعيو سبعة حاجز زقبر بزي مسرح انت نخد نحد حد دلاي سبعة حاجز زيقا سرت 5 كيلوغرام اخلي حدنت 5 كيلوغرام ترامرن بعدين تبي 4.5 لتر زيتي زي بدمرو 16.9 كيلوغرام تسليحو بعقن بزح صدرا تبازحو يزوحل بملكع زين ترى أو حجرنا سبعة حجز زدلي زيقاتات ببور حزد العقن كالوري ناتسالت عدلي زي نابتقراي انتنوسدو زي نابتقراي انتنوسدو كل تقراي كاب زحلفو رح يطرق لتشحن 10 شعات تنجميرهم كساب زلنا للتحساس لتشحن 10 شمونتن ناب خل التميلن كنت زعكل اخلي تخفافيلي زي ناب غزم تعنق قيرو ناب 30 خلتن بيلين يخون سلازي ناب تكل الزحاوه مجلص انتمص مسات حيزنا انتنري بمسرح سبعة حجز كفافل كله بالمعات توصيفنا تبيلو زكفافل لهم تفلاليو اكلات زهو مستي كل تحويسو زوحب حاجه زلو كابز تلعينا انتينا تمجلص كنري غلنا قليلو كله سبعونت سبعو حجزن بوليتيكان بهاجي مزماد بقلص تراي كاب سبع حجز بتقاناري نابتم سبات والقاوس ان تطعيمهم تملك سبات اب زي تحاتتلو مفصم بوليتيكا علامه مغبار زي تغبر منقسقاس ان حزب تحاسيو ديوم اب على حزب زبصح صقم مفتاح تحاسيو ديوم كم تكال وي بوليتيكا حسب الخائنا انه له حزبي نمحقاز استحسب ديو انتيلنا كمناتي الرأيا كم ايكونن حزب تግራይ قدم حدا عمد جبيرو بزي خونه عينت مقراصنا بصحلي نغرغنا مس زاميدنا كنرئ نخل بخمزي ملكع زل اخزلو سبعو حاجز ناب استحسب العلامات طرح ديو عل يهلو نالباش ون ناب كالوت عدليت زي خون علامات تو يوسد زبل غنا مزر راب يدلي طقامي ونيم نحنا نحاسو كل عينت اخلي حيلي وهاو غنا حناص مغبن زيت بالعين نابت محبرسب قطاي بصحيو زبلي زخون عينت ايتقنسن ايتقرممن ناب حبرتسب يبصحي زبلي بملك عزيز زي تقبر تخينو زغدع محبرسب تحليون يحلق نتبلو حزبي بزخون عينت منقدي نعود اتكي بصحي من محدار تخابي من محدار كل تግራይ فلما عينت طنقق كغبرن حلافنت كوسدن يغبا مالتيو كابز تلعيلان تنري توم مجلص تاع ازم زو حابز نور عبيت سبع حجزات افلطو يهبن زي مالت 2 مليون كونتال ገንዘብ حجز توسخلو ناب 32 بيليون ገንዘብ تلاعيخون حلم حدا خلأي أب برنامج سيفتنيت على 1 مليون حزبي تحققه زقلقل زيون أب زي تقلت قالوا وان سالساي بسنة مجمن تمساسلت كلات تنزوها وحجزات عفلت أب زي توحب الوان انتينت مجلس إيه انتأيو انت تبهيلهم سأونت ما أخذ زجبر انت يخونس بوليتيكا ودلت ما أخذ زجبر إيو تبهيليو كوس زجبا يمجلس أو شو اندم تا من دناو تبلو كتباله سبعونتن تاسابي أدرج ساون يبوليتيكا في اللاجوتن መነሻ ያደረገ ነው ተብሎ ነው ሊወሰድ የሚችለው እንግዲህ እርሶም እንዳነሱት የክልሉ ጊዜያዊ አስተዳደር መግለጫ የፌደራል መንግስቱ ያከናው ሶም ከም ዘልዕልዎ መግለጽ ግዚያዊ ምምሕዳር እትክልል መንግስት ፌደራል ዝፍጽሞ ዘሎ ስራሕ አፍልጦ ይህብን ጥራሕንተ ይኮነስ ዛዕባ ተሓታቲ ጸገም መንግስቲ ፌደራል ዘምስል ትሕዝቶ ዘሎ እዩ ብሓፈሻ ሰብአ ሓገዝ መንግስት ፌደራል ከም ዘሎ ኮይኑ እቲ ግዚያዊ ምምሕዳር እውን ብጽሒት ኣለዎ እዩ ስለዚ ብመንጸር ዚ ከመ እዩ ዝሕገዝ ዘሎ ሓላፍነቱ ብግቡ ይጻወትሎ ኢልና ዶ ክንወስድ ንኽእል በጣም ጥሩ ሐሳብ ነው የክልሉ ጊዜያዊ አስተዳደር ምን አይነት ሚና ነው
በሰብአዊ ድጋፍ እየተወጣ ያለው የሚለው ላይ ብጣዕሚ ጽቡቕ ሓሳብ እዩ ግዜያዊ ምምሕዳር ትኽልል ኣብ ሰብኣዊ ሓገዝ እንታይ ዓይነት እጃም የበርክተሎ ዝብል ከም ገምጋም ትካልና ኩላትና ከም ንፈልጦም ሰብኣውነት ኣብ ቅድሚት ዘቐመጠ እንተይኮነስ ፖለቲካዊ ባህግታት ኣብ ቅድሚት ዘንበረ እዩ እዚ ብግልፂ ዝፍለጥ እዩ ብግልፂ ዝፍለጠሉ ምክንያት ኣነ ንዘገልግሉ ሕብረተሰብ ተሓታትነት ኣለኒ ዝብል ትካል ፈላማይ ስርሑ ክኾኑ ዝግባእ ሰብ ከይጉዳእ ምግባር እዩ እዚ ጉዳይ ኣጋጣሚታት ብምፍጣር እዚ መሊስካ ብዝተፈላለዩ መራኸቢ ማዕኸናት ምውዛዕ ነቲ ህዝቢ ኣለኽልካ ማሕበረሰብ ዓለም ንጽገመለና ዝብል መልእኽቲ ንምሕላፍ ምፍታን ካብ ቀደም እውን ንህዝቢ ዝሓስብ ከም ዘየለ ግን ፖለቲካዊ ባህግታት ንምዕዋት ዝስራሕ ምህላው መርኣያ እዩ ሓደ ክልተ ሰለስተ መርኣያታት ነልዕል ኣብቲ ክልል ግዜያዊ ምምሕዳር ዝረኣዩ ሰብኣዊ ሓገዝ ምብጻሕ ዝተባሃለ ወይ ዝተደለየ ዕላማ ድዩ ዝውዕል ዘሎ ዝብል ሕቶ ምልዓል ግቡእ እዩ እዚ ማለት ቅድም ዘቐመጥኽዎ ስልሒታት መሰረት ወርሓዊ ጠለብ ካሎሪ ሃነፅቲ ምግቢ ዘይቲ ብልዒ ጠለብ ብዝተማልአ ዝበፅሐ ማሕበረሰብ ናብ ጉድኣት ተቃሊዑ እንተኢሎም ንምንታይ ናብዚ ተቃሊዑ ዝብል ሕቶ ምልዓል ኣድላይ እዩ ቅድም ከም ዝበልክዎ 2 ሚልዮን ኩንታል ብ32 ቢልዮን ብር ቅርሺ እናተባፅሐ እንከሎ ማሕበረሰብ ተጉሪ እንተተባሂሉ ስለዚ ዝተለኣኸ ምግብን ካልኦት ኣቑሑትን ብዝተማልአ መልክዑ እቶም ተሓገዝቲ ኣይጥቀሙሉን ዘለዎ ማለት እዩ ነዚ ስዒቡ ዝመፅእ ሕቶ ናበይ ደኣ ኸይዱ ዝብል እዩ እቲ ሓሳብ ዓለም ለኻዊ ስልሒታት እዩ ሓደ ሰብ ዕለታውን ወርሓውን ክንደይ ዝኣክል ካሎሪ እኽሊ የድልዮ ተባሂሉ ዝተሰርሐ እዩ 15 ኪሎግራም እኽሊ 1.5 ኪሎግራም ጥራምረ ባዶ 4.5 ሊትሮ ዘይቲ ብልዒ ወሃብ እዩ ንብል ኣለና እዚ ሓደ ሰብ ዝኾነ መዐቀኒ ናብ ፀገም ዘእተወ ሓገዝ ኣይኮነን እዚ ሚዱ ተወሰኽቲ ግልጋሎታት ዝወሃብ ዘሎ እዚ እናተወሃበ እንከሎ ጎዲሉ ዝብል መስርሕ እንተልዩ ዝጎደሉ ምክንያት ተብሪሁ ተወሳኺ ሓገዝ ካብ ፌደራል መፍትሒ ክረክብ ምላሽ የድሊ ስለዚ መግለፂ ትክክል ዝኾነ ግዜያዊ ምምሕዳር ክምርምር ዝግብኦን መልሲ ክረክቦ ዝግባእን ዝተለኣኸ እኽሊ ዝተለኣኸ ሓገዛትን ዝተማልአ ሓደ ወርሒ ክጽንሕ ዝኽእል ኮይኑ እናሃለወ እንታይ ጎዲልዎ እዩ ናበይ ኸይዱ እዩ ዝብል ምላሽ የድሊ ማለት እዩ እዚ ቀንዲ ነጥቢ እዩ ካልኣይ ንሰብኣውነት ዝሓስብ ሰብ ፖለቲካ ይጽንሕ ናይሉ ዝተማዛበለ ማሕበረሰብ ናብ መበቆሉ ክምለስ ብጽሒቱ ክጻወት ይግባእ ተመዛበለ ማሕበረሰብ ንመፈጸሚ ባህጊ ፖለቲካ ዓጊቱ ምጽናሕ ኣመላኽታ ሰብ ኣፍራይ ከም ምዃን ዓጊታ ምጽናሕ እዩ ስለዚ ፖለቲካዊ ሽቶ ንምስኻዕ ድሕነት ህዝቢ ድሌት ቀረብ ምግቢ ህዝቢ ንምምላእ እንትነጻጸር ድሌት ህዝቢ መቀዳሚ ይበልጽ ካልኦት ካብዚ ቀጺሎም ዝመጹ እዮም ኢልካ ኣብ ምስራሕ ተሓታትነት ዘይምውሳድ ሓላፍነት ንኻልእ ሰብ ምሃብ ዝረኣዩሉ ኩነታት መግለፂታት ኮይኖም እንትንርኢ ህዝቢ ንምድሓን ዝሰርሕ አካል እዩ ኢልካ ንምርዳእ ብጣዕሚ መጸገም እዩ በርግጥም ለህዝቡ ታሳቢ ያደረገ ህዝቡን ለመታደግ የቆረጠ ለዛም የሚተጋ አካል ነው ብሎ ለመውሰድ በጣም ያስቸግራል በክልል ውስጥ የተለያዩ መጠለያ ጣቢያዎች አሉና አንድ መጠለያ ጣቢያ ጉዳይ ጎልቶ ወጥቷልና ኣብቲ ክልል ውሽጢ ዝተፈላለዩ መዕቆቢ ተመዛበልቲ ኣለው ኮይኑ ግና ሓንቲ መዕቆቢት ጎሊሃ ወፅኣላ ድሕሪ ዝወፍሪ ዘሎ ሓቂ እንታይ እዩ ኣብቲ ከባቢ ዘሎ ተበጻሕነት ሰብኣዊ ሓገዝኸ እንታይ ይመስል እንግዲህ በአስገደ ወረዳና በህጻጽ ካምፕ ላይ ጊዜያዊ መጠለያ ጣቢያ ላይ ያለውን ሁኔታ በገባ ብለን ለማየት ሞክረናል أوردا أسجدن حتى جزياو معقوبن زلوا خناتات عتنا كنعزم كيرنا إنا عمد سملو قدم كم زلكو حاجزنا تجارت أنحيو زي كم زلوا عبز حلف 4 توارح دما انتاي يجبر نيرو زبلون رينا إنا عبز 4 توارحي كل جزء زرخو وزنا حاجز كم زرخو تعزيمنا إنا حوالي تعطوني ردو سلازي نمن تأيو بالساعات زفنجر غير خام قراب زتدلين تيلنا مستم قدم لنا نلعلم زنرنا زي تتحازيو بقندو زخنا نقر نمسخ عن تدلم أجندة فترخا نموعوعن بوليتيكاو خسير كوي تباهيلو انت حساب سفلالي بوليتيكاو تنكل ويمسيرا مسار الزجبرة إلخا مساري كال عملت حساس راح انت كونس أبو كالوت مع أو تمازابلتون تمساسال تجمرلهم إلكا زقربون له قديمة دقاقيمة كم زقلت 3 مليون كنتال بعمس زركب لعلي 9 بتصحيح زوسد محورسب 3 بليون زود رديت هب حساس قنا قالوت عقوبات تمساسال تجمرلو انت تباهيلهم تسلا اخ 7 حجز نابي يخيلو مالتي عقني تسوا حجز ساينساو بزخنا علم لخاو بزخنا ملكعي استعدلي حد ابال سدرا ان تبازح زوهابي عمنت اب حدا سدرا 5 سب انتليو قدم زلعلنايو قطر حجز ببزح سدرا تسلحو او كنتال تصقع 7 حجز زوهابو لخناتاتي زي استلعخ نابي خيرو بزبل مرأي صبوق يمسلني رقصيو قدمي حزين نفلطو تحبرتسب مستعدله اب فقد مسرز زغبره زقرص النيرو زي ورحاو كبصح زغبع حجز بمخنيات زقرص سمال النجر كيركب يغبرو
ስለዚህ ክምለስ ዝግብኦ ሕቶ ኣብ ሕጻጽ ኮነ ካልኦት መዕቆብታት ዝከፋፈል ሓገዝ እቲ ዜጋ ጉድለት ከየጋጥም ምቁጽጻር ኣድላይ እዩ እዚ ከይተረጋግጸ እቶም ቅድም ክብል ዘልዕልናዮም ከየማልአ እንተፈጺምና ሰባት ኣብ ዝተጓደለ ክነብሩ ይግደዱ ኣብቲ ከባቢ ዘሎ ማሕበረሰብ ተመሊሶም ናብ መረበቶም ከኣቱ ስለዘይተገበሩ ብዝተፈላለዩ ምክንያት ኣብ መዕቆብ ክጸንሑ ተገዲዶም እዮም ጅሆውን ስለዝተተሓዙ እዩ በዚ ምክንያት ዝበጽሑ ጽዕንቶታት ሕጽረት ምግቢ እንትንውስኽ ዝኸፍአ ይኸውን ማለት እዩ ሕጽረት ምግቢ ዝተፈጠረ መንግስቲ ፌደራልን ምስ መተሓበርቲ ሓቢሮም ዝሰርሑ ትካላትን እቲ ምግቢ ስለዘይበጽሕዎ እንተይኮነስ ዝተለኣኸ ምግቢ ብዝተማልአ መልክዑ ነቲ ሕብረተሰብ ዘይምውዓሉ እዩ ስለዚ ኣብ ሕጻጽ ኮነ ካልኦት ከባቢታት ንሪኦም ጸገማት ንባህጊ ፖለቲካ መማልኢ ንምውዓል መናእሰይ ብፍልጦን ብዘይፍልጦን ብምውፋር ምምሕዳር እቲ ከባቢ ዕዮ ገዝኡ ከይሰርሐ ቀሪኡ እዩ በኻልእ ምክንያት ፖለቲካዊ ድሌታትካ ንምጥቃም ምኻድ ተቐባልነት የብሉን የአካባቢው አስተዳደር ምን የክልሉ ጊዜያዊ አስተዳደር የራሱን የቤት ስራ ሳይሰራ ቀርቶ የቤት ስራውን በሌላ ሰው እና በሌላ ምክንያት በፖለቲካዊ ፍላጎቶች የሚያሰራበት ሁኔታ ላይ መሄዱ ተቀባይነት ያለው አይደለም ከዚህ ጋር በተያያዘ በተለይ የህወሓት ቡድን ከተፈጥሯዊ ባህሪው አንፃር ሰብአዊ ድጋፍን ለፖለቲካ ዓላማ በመዋል ይነሳልና مزت أساسيرو جل حواحد بمنصر تفترة بحريو سواء حجز إن بوليتيكا وعلامة بمعالي زلعال بفلاي نتمزابلتي زل أخسب أو حجز نبكالي بوتاك الزاور مقبار تمزابلتي بزلقنت كي تعيشوا عنكفات مخال زي أمثلو زعباتات إلا عليهم سلازي نسخاتكم سواء حجز أمبز أحمداي أبتزفر كم سر احتكال تسأبكم انت أي زرعي بفلاي جل حواحد سواء حجز ملا تاع عينت أجن فتير لكم تكوميشن سواء حاجز تبصح كي يجبر زقوان فوزلو ጭቡጥ ጸገም ወይ እንቅፋት እንታዩ ይሄ በጣም መሰረታዊ ነጥብ ነው የመጀመሪያው እና ትልቁ ነጥብ በዚህ ላይ ላነሳ የሚፈልገው በተለያዩ ጊዜያት ዓለም አቀፍ ተቋማት የሚባሉም ጭምር በትግራይ ውስጥ ሲካሄድ የነበረውን የሰብአዊ ድጋፍ አጠቃቀም ስርዓት እና ስርጭት ስርዓት በእነሱ አገላለጽ በኦዲተሮቻቸው አማካኝነት ምርመራም ፍተሻም ተደርጎ ነበር እዚ ብጣዕሚ መሰረታዊ ነጥብ እዩ ቀዳማይን ዓብይን ነጥቢ ኣብዚ ከልዕሎ ዝደሊ ዝተፈላለዩ ዋናት ዓለም ለኸ ትካላት ዝበሃሉ ሓዊሱ ኣብ ትግራይ ዝወሃብ ዝነበረ ሰብኣዊ ሓገዝን ስርዓት ምብጻሕን ብናታት መገላልጻ ብኦዲተር መቢሎም ተፍትሽውን ተገይሩ ነይሩ ኣብ ሓደ ዓመትን ፈረቓን ውሽጢ ዝረአ እዩ ብዚ መጽናዕቲ ዝተረጋገጸ ተመዛበሊ ይኹን ኣብቲ ክልል ሰብኣዊ ሓገዝ የድልዮም እዩ ዝበሃሉ ዜጋታት ተፈልዮም ተፈሊጦም እዮም ብድሌተይ ብዝብል ምኽንያት ካብ ዝተውሃቦም ሓገዝ ሕሊፎም ዝህብሉ ኣጋጣሚ ነይሩ እዚ ከም ወርሓዊ ውፅኢት ካብ ራሽኖም ሕሊፎም ከም ዝህቡ ተረጋጊጹ እዩ እዚ ውፅኢት መጽናዕቲ እቶም ትካላት እዩ ካልኣይ ተመዛበሊ ሕብረተሰብ ናብ ቋሚ መንበሪኦም ክምለሱ ዝግበር ጻዕሪ ኩሉ ግዜ ክተኣጓጎል ጸኒሑ እዩ ብሓደ ወገን ሓገዝ ኣይበጽሐን ብኻልእ መልክዑ ተመዛበልቲ ተመሊሶም ተረጋጊዖም ናብ ዝሓሸ መነባብሮኦም ከይኣቱ ዝግበር ጻዕሪ ከይዕወት ይስራሕ እዚ ከይሳኻዕ ዝግበረሉ ምክንያት ዝተፈላለዩ ፖለቲካዊ ድሌታት ኣብ ዘይተሳኽዐሎም ኩነታት ጉዳይ ዜጋታት ቅድሚያ ዝወሃቡ ኣይኮነን ብዝብል እዩ እዚ ብደንቢ ክትሓዝ ዝግብኦ ዛዕባ እዩ ዜጋታት ከም ዜጋ ሰብኣዊ ፍጡር ንዝኾነ ኣጀንዳ መፈጸሚ መትሐዚ ወይም ጅሆ ዝክኾን የብሉን ዜጋ ንፖለቲካ ድሌታት ወይም ባህግታት ኣብ ማሕበረሰብ ዓለም ኾነ ፖለቲካዊ ድሌታት ምድንጋር ምፍጣር መትሐዚ ተኾይኖም እቶም ዜጋታት እዮም ዝጉድኡ እዚ ካልኣይ ዛዕባ እዩ ሳልሳይ ከም ሃገር ኣብ ሰብኣዊ ሓገዝ ዓርሰና ክንኽእል ኣለና ብዝብል እንኸይዶ ዘለና ጉዕዞ ብሕሉፋት መንግስታት ዝነበረ ግዜ ዝሓለፎ መንፈስ ተመጽዋታይነት ከወሮ ጥሜት እናተወቅዐ ብዙይ ክፍታሕ ብዝኽእል ክልላዊ ህልው ኩነታት ኣብ ዘለሉ ኩሉ ግዜ ጸገም ከም ዝኾነ ገዛ ዕዮኦም ከይሰርሑ ናይ ካልእ ሰብ ጸገም ምሲሎም ዝኸድሉ ኩነታት እውን ተቐባልነት የብሉን እዚኦምን ካልኦትን ዝለኣኸ ሰብኣዊ ሓገዝ ብትኽክል ከይበጽሕ ብምግባር ዝተፈላለዩ ዓይነታት ቀረጽ ብምግባር ዝተለኣኸሉ ሰብ ሓገዝ ረኺቡ ህይወት ክድሕን ኣብ ክንዲ ምግባር ዝተወደበን ስርዓት ዝመስል ነገር ተዘርጊሑ ዝግበር ኩሉ ዘርእየካ ትህነግ ንባዕሉ ፖለቲካዊ ሽቶ ዝለኣኸምን ተላኢኹ ክኸስብ ንዝሓሰቡ ነገራት ሟቲ ምዃኑ እዩ ዘርእየካ እዚ ሎሚ ዝተፈጠረ ትማል ዘይነበረ ዘይኮነስ ዕድሚኡ ምልኡ ንድሕሪት ምልስ ኢሉ ንዝመርመረ ሰብ ግልጽ እዩ ኣነ ከም ዝርድአኒ ተሓታት
ተሓታትነቱን የለን ሰባት ዝደለይዎ ይኾኑ ዝደለይዎ ይገብሩ በዚ አጋጣሚ መላእ ህዝብና ህዝብ ትግራይን ሓደ ጉጅለና ተልዓለ ዝደለዮ ዕላማን ዝደለዮ ምኽንያት ህዝቢ መትሐዚ ወይ ጆሆ ኣብ ዝግበረሉ ግዜ መትሐዚ ጥራሕ ዘይኮነስ ህዝቢ ክጉዳእ ሰሪሑ ዝተጎደአ ህዝቢ ድማ መሊስካ ኣብ ምዕውዕ ረብሓ ዝውዕለሉ ኩነታት መልክዕ ከትሕዝብ ስርዓት ክቃለስ ይግባእ ኢለ ይሓስብ ስለዚ ብናተይ ተሓሳስባ ትህነግ ዝኸዶ ዘሎ ስልሒትን አካይዳን ህዝቢ እናጎደአ እዩ ምስሊ ህዝቢ እውን እናጸየቀ እዩ እናበላሸወ እዩ ትግሃት እቲ ህዝቢ ሰራሕተኛ ህዝቢ ብጣዕሚ ይሽርሽሮ እዩ ዘሎ ማሊካል ሕብረተሰብን ኣብቲ ከባቢ ዝንቀሳቐሱ ውድባት ፖለቲካን ብመንፈስ ሓላፍነት ንህዝቦም ዘለዎም ሓላፍነት ኮነ ተሓታትነት ክስተኻኸልዎ ኣለዎም ኢለ ዝሓስብ በተሟላ ግንዛቤ ሁሉም ሰው ሁሉም አካል በውስጥም በውጭም ያለ አካል እንን ጉዳይ ተገንዝቦ ትነግን እረፍ ከዚህ ውጣ ሰብአዊነትን አስቀድም ፖለቲካውን ቀጥለት ይመጣበታል በሰለጠነ መንገድ ዲሞክራሲያዊ ስርዓቱን ተከትሎ መሰራርን ተከትሎ የምርጫ ህጎችን ተከትሎ የሚሰራቸው ነገሮች ሊሰራ ሲችል ሂሳቡን በሌላ በኩል ለማስላት እንዳይንቀሳቀስ ሁሉም የድርሻውን ሊወጣ ይገባል ለማንሳት ፈልጌ ነው እንግዲህ አሁን እርሶም ሲጠቅሱት እንደነበረው የህወሓት ቡድን በተለይ ንሶም ክሕብርዎ ጸንሑ ጉጅለ ህወሓት ብፍላይ ሰው ሓገዝ ንፖለቲካዊ ከስቢ ብምዓል ዜጋታት ድማ ብዘላቀነት ከይጣይሹ ብምግባር መዳይ ዝትግብሮ ነባር ባህሪኡ ከም ዘሎ ኮይኑ ብመንጸር ዓለም ለኻው ማሕበረሰብ እንታይ ክርዳእ ኣለዎ ይብሉ ትነግ የሚታወቅበት ቋሚ ባህሪ ተብሎ የሚወሰደው ሌላኛውን ስኬት ኦር ሌላኛውን ዓላማ ለማሳካት በሚፈልግበት ጊዜ ትህነግ ዝፍለጠሉ ቀንድ ባህሪ ተባሂሉ ዝውሰድ ተኻሊ ዕላማን ምዕዋት ኣብ ዝደለየሉ እዋን ጠመተ ማሕበረሰብ ዓለም ንምጭዋይ ዝገብሮም እንቅስቃስ ኣሎም እዚ ባህሪ ኣብ ትግራይ ንዘለዎ ማሕበረሰብና ከይተረፈ ዘደናግሩን ጠመተ ዝስሕቡን አጀንዳ ምፍጣር ዝተለመደ ተግባር እዩ ፍላይ ድማ ደቂ ሰባት ብሰብኣዊ ሓገዝ ኣቢሉ ይበጽሖም ዝበሃል አጀንዳ ልዑል ዝኾነ ጠመተ ዝወሃብ እዩ ስለዝኾነ ብባህሪ ህወሓት ከምዚ ዝበለ አጀንዳ ብፍላይ ኣብ እዋን ጎንፂ ከም መሰረታዊ መሳርሒ ዝጥቀመሉ እዩ ኣብ ሕሉፍ ግዜያት እውን መንግስቲ እንተመዛበልቲ ቀረብ ሰብኣዊ ሓገዝ ክልኪሉ ከም መቕፅዒ ገይሩ ይጥቀመሉ ኣሎ ዝብል ጠቐነና ቀረበ ጸኒሑ እዩ እዚ ሽርሕ ማሕበረሰብ ዓለም እውን ንምንታይ ሰባት ብሰብኣዊ ሓገዝ ምኽንያት ይቕፅዑ ዝብል ሕቶ መታን ከልዕል ዝግበር መንገዲ እዩ ኣነ ከልዕሎ ዝደሊ ፌደራል መንግስቲ ኾነ ካልኦት ኣብ ዙርያ ሰብኣዊ ሓገዝ ዝሰርሑ አካላት ቅድም ዘልዕልናዮም ናይ 2 ሚልዮን ኩንታልን ናይ 32 ቢልዮን ብር ጉዳይ ኣበይ ይበጽሑ እንታይ ኮይኑ ዝብል ሓቅን ምንጻር ነዚ ግልባብ ምፍጣርን እዮም ዝሰርሑ ዘለዎ ማለት እዩ ከም ንፈልጦ ዓለም ለኻዊ ውህብቶ ረድኤት እናጸበበ እዩ ዘሎም ብኽባብያዊ ምትሕጋዝ ኢልና ንገብሮ ጻዕሪ ጸገማት እንፈትሖም ዘለና ይኾን እምበር ገለገለ ሓይልታት ብሽም ሰብኣዊ ሓገዝ ኣቢሎም ንኻልእ ፖለቲካዊ ለእኽቶ መድረኻት ምልዓል ዝፈጥሩ ኣለዉ እዮም ስለዚ ማሕበረሰብ ዓለም ኾነ ኣብ ዝተፈላለዩ ከባቢታት ዘለዉ ኢትዮጵያውያን እንታይ ዝበሃል ዘሎ እቲ ዝተለኣኸ ሰብኣዊ ሓገዝ ኣበይ እዩ ዝበጽሕ ዘሎ ዝብል ሕቶ ከልዕሉ ይግባእ ምኽንያቱ ፌደራል መንግስቲ ንጹር ብዝኾነ መንገድን ኣሰራርሓን ዘወፍዮ ሰብኣዊ ሓገዝ ኣበይ ውዒሉ ዝብል መሰረታዊ ሕቶ ኩሉ ከልዕል ክኽእል ኣለዎም እቲ ካልኣዋይ ሰብኣዊ ሓገዛት በቲ ዝድለ መንገዲ ኣይበጽሕን ዝብል ሕቶ እንተተላዒሉ ናበይ ደኣ ይበጽሕ ነይሩ ዝብል ሕቶም ሕታት እቲ ሰልሳይ ድማ ብዝተፈላለዩ አካላት ማለት እውን ብቲክቶራትን ብማሕበራዊ ሚድያን ስፖንሰር እናገበርካ ዝግበር ዘመተ ንምንታይ እዩ ተደልዩ ዝብል ነገር ክልዓልን ክርአን ኣለዎ ብምዃኑ እውን ነዚ አካል ትክክለኛ ሕቶ ብምሕታት ሰብኣውነትን ፖለቲካን ፈልዩ ከነጽር ልዕሊ ኩሉ ድማ ተመዛበልቲ ከም ትሕጃ ፖለቲካ ክሕዝ ከም ዘይብሉ ክንገሮ ኣለዎም እቲ ክልል እውን ከምቶም ካልኦት ክልላትና ንዘጓንፉ ጸገማት ብናይ ባዕሉ ዓቕሚ ሕድሕድ ምትሕጋዘን ዓርሱ ክኽእል ምግባር ካብኡ ዝዘለለ ተመዛበልቲ መትሕጃ ፖለቲካ ከይኾኑ ምቅላስን ንላዕላዊ ሃገርን ምስሊ ሃገርን ተሓባበርቲ ክኾኑ ጸቕጢ ክግበር ኣለዎም ካብዚ ወጻእ ንዝተሓባበ አጀንዳ መፈጸም ዝኸውን ንሰባት ስፖንሰር ብምግባር ንዘይተደለየ ዕላማ ምውፋር ክኾነን ኣለዎም ብቆልዕ ንሕወሓት ካብ ከምዚ ዓይነት ፖለቲካዊ ቁማር ውጻእ ንሰላማዊ መስርሕ ተሰሊፍና ዝብል ተሪር ሓሳብ ክቐርበሉ ይግባእ ብሽም ሰብኣዊ ሓገዛትን ረድኤትን ዝግበር ጸወታ ፖለቲካ ጠጠው ክብል ኣለዎም የግዳስ ንህንጸት ዲሞክራሲን ልምዓትን መንገዲ ብምዕርራ የድሊ ስለዚ ስርዓት መረጻ ተኸቲሉ ኣብ ሰላማዊ ቃልሲ ክዋፈርን ምእንታን ኩሉ ናሃቱ ብጽሒት ክወፈሉ ዝብል መልእኽቲ ከመሓላልፍ ይደሊ ዲሞክራሲያዊ ስርዓቱን ተከትሎ መሰራርን ተከትሎ የምርጫ ህጎችን ተከትሎ የሚሰራቸው ነገሮች ሊሰራ ሲችል ሂሳቡን በሌላ በኩል ለማስላት
እንዳይንቀሳቀስ ሁሉም የድርሻውን ሊወጣ ይገባል ለማንሳት ፈልጌ ነው። ከዚህ ጋር በተያያዘ በተለይ ከሰሞኑን በክልሉ ከሚነሳው የሰብአዊ ድጋፍ ሁኔታ ጋር በተያያዘ ምዝዝ ተአሳሰረ ብፍላይ ኣብቲ ክልል ምስ ሰብኣዊ ሓገዝ ዝለዓሉ ዘሎ ጉዳያት ማሕበራዊ ሚድያ ብምጥቃም ብጉጅለ ኾነ ብውልቀ ዝግበር ምትእኻብ ሰብኣዊ ሓገዝ ካብ ኣፍልጦ መንግስቲ ወፃእ ብምዃኑ ካብ መንፅር ሕጊ ከመይ ይርአ? በጣም ጥሩ ነጥብ ነው። የሰብአዊ ድጋፍ ፍላጎት ቀደም እንዳየነው በፌደራል መንግስት ደረጃ በተሟላ መንገድ ነው እየቀረበ ያለው። ብጣዕሚ ጽቡቕ ዛዕባ እዩ። ጉዳይ ቀረብ ሰብኣዊ ሓገዝ ብፌደራል መንግስቲ ብጽቡቕ ኩነታት እዩ እናቐረበ ዘሎ 2 ሚልዮን ኩንታል ከም ዝተለገሰ ልዒልና ነዚ ድማ 32 ቢልዮን ብር ወጻኢ ከም ዝተገበረ ዝፍለጥ እዩ። ብሕድሕድ ሰባት 15 ኪሎ ሓይሊ ወሃቢ ምግቢ 1.5 ኪሎ ግራም ሃናፅ ምግቢ ባዶ 0.45 ዘይቲ ብልዒ ብሓደ ሻብ ናይ 2001 ኪሎ ካሎሪ ዘማል ቀረብ እናተወሃበ እዩ ዘሎ። እቲ ሕቶ እናቐረበ ዘሎ ሰብኣዊ ሓገዝ ብትኽክል ነቲ ተጠቃሚ እናበፅሐ ድዩ እዩ ክኸውን ዘለዎ። ብትኽክል እናበፅሐ ይኮነን ተባሂሉ እቲ ኣጀንዳ ካልእ ክኸውን ዘለዎ ማለት እዩ። ንግምተን እናሓሰኑ እውን ከምዚ ዓይነት ፀገም እናተፈጠረ ከም ዘሎ እዩ። ስለዝኾነ ካልኦት ኣካላት ንሰብኣዊ ሓገዝ ዝውዕል ሃፍቲ ክነተኣኻኽብ ኢና እንተኢሎም ቅድም ቀዳድም ዝተለኣኸ 2 ሚልዮን ኩንታል ወይ ድማ 32 ቢልዮን ዝወድእ ረድኤት ዝኣተወሉ ቦታ ከይፍለጥ ኣለዎ ማለት እዩ። እዚ ኣበይ ከም ዝውዓለ ብዘይተፈለጠሉ ኩነታት ሓገዝ ክነተኣኻኽብ ኢና ተባሂሉ ዝስራሕ ጉዳይ ካልእ ፀገም ዘስዕብ እዩ። እቲ ሓደ ዘየለ ክፍተት ከም ዘሎ ምሲልካ ዝቐርብ ጌጋ ስለዝኾነ ንጉሕለትን ንወራርን ዝተቃልዐ እዩ ማለት እዩ። የድሊ እዩ ኢልና እንተወሲድናዮ እኳ ስርዓት ክሳብ ዘይሓለወ ኣብ መንጎ በዚ ኣቢሎም ሃፍቲ ክዕምሩርን ንዝደልዩ ሰባት በሪ ዝኸፍት እዩ። እቲ ቀዳማይ ነጥብ እዚ እዩ። ካልኣይ ጉዳይ ንሕና ብዕሊ መፀዋዕታ ከየቕረብናን ጉድለት ኣሎ እንከይበልናን ከም ትካል ማለት ቅድመ ድልውነትን ሓደጋን ስሪት ኣመራርሓ ፌደራል እኹል ዝኾነ ረድኤትን ሓገዝን እናሃለዎ ብዘይካ ፍልጠት ትካል ዝግበር ስራሕቲ ተቐባልነት የብሉን። ካልእ ኣብ ሰብኣዊ ረድኤት ክንሕግዝ ኢና ዝብል ናይ ውልቀ ሓይሊ ኾነ ጉጅለ ከም ሃገር ንሃገር ለኸፈንድ ሓደጋ ዝምልከቶ ጉዳይ ስለዝኾነ ነዚ ዝመሓደረሉ ስርዓት ተዘርጊሑ እዩ። ስርዓት ኣካውንት ኣለና፣ ናይ ኣሰራርሓ ስርዓት ኣለና፣ ስርዓት ቦርድ ኣለና። መንግስቲ ኣብዚ ኣሰራርሓ መሰረት ገይሩ ንፅረት ፖሊስታት ቀሪጹ እዩ። ምላሽ ፈንዲ ስጋኣት ሓደጋ ዝምልከት ኣዋጅ ተነፂሩ እዩ። ስለዝኾነ ኩሉ ምንቅስቃስ በዚ መስርሕን ጥራሕ እዩ ክኸይድ ዘኽእል። ካልእ ጠቃሚ ነጥብ ዘልዕሎ ሓድሽ ብዝፀድቐ ኣዋጅ ኣመራርሓና ድሌታት ብምንሃር ዘየለው ድሌታት ብምፍጣር ብዝተሰሓሕተ ኩነታት ዝተጓዓዝ ውልቀ ሰብ እውን ትካልን እንተልዩ ብሕጊ ይሕተት ይብል። ስለዝኾነ ብዘይ ኣፍልጦን ፈቃድን ትካልና ብዝንቀሳቐሱ ውልቀ ሰባት ኾነ ጉጅለታት ብሕጊ ተሓተቲ እዮም ዝኾኑ። እዚ ከምዚ ኢሉ እናሃለወ ከም ትካል ወይ መንግስቲ ንሃገራዊ ፃውዒት መሰረት ገይሩ ንማሕበራዊ ሓገዝ ክሳተፍ እንትደለይ በቲ ዝተቐመጠ መስርሕ ኣሰራርሓ መሰረት ይሳተፍ። ስርዓት ኣካውንት ኣለና፣ ዝተፀገሙ ንፍለለሉ ስርዓት ኣለና። ምስ ክልልን ፌደራልን ብጥምረት ንሰርሖም ስራሕቲ ኣለዉ። ካብቲ መስርሕ ብዝዘለለ ወፃእ ብውልቀ ይኹን ብጉጅለ ብማሕበራት ብቲክቶክ ብዩቲዩብን ወዘተ ዝግበር ኣካይዳ ተቐባልነት የብሉን ጥራሕ ከይኮነስ ተሓታትነት እውን ዘስዕብ እዩ። ምክንያቱ ሃፍቲ ህዝቢ እንትእከብ ስርዓት ብዘለዎ መስርሕ ፋይናንስ ክኾነው ኣለዎ። ምናልባት ገለገሊኦም ብየዋህነት ተበጊሶም ዝሰርሕዎ ስራሕ እንተሃልዩ ካብዚ ተግባር ንባዕሎም ከርሕቑ ይግባእ። እዚ ብምሕደራ ስርዓት ሓደጋን ድልውነትን ኾነ ብመስርሕ ስርዓት ሃገርን ብስርዓት ፋይናንስን ብሕጊ ዝሕትት እዩ። ኣብ ከምዚ ዓይነት ስራሕቲ ምስታፍ ወዘተ ካብ ተሓታትነት ኣየምልጥን። እዚ ተግባር ድሌት ዜጋታት ዘማልእ ከይኮነስ ዝተሓበአ ለኽቶ ፖለቲካ ንምፍፃም ዝግበር ዘይሕጋዊ ተግባር እዩ። ከም ትካል ሓደጋ ድልውነትን ስራሕ ኣመራርሓን ደጋጊመ ክዛረቡ ዝደሊ እኹል ዝኾነ ዝተዋህለለ ሰብኣዊ ሓገዝ እኹል ዝኾነ ዓቕምን ኣለና። ስለዝኾነ እዚ ብወነንካ ዝግበር ምትእኻብ ሓገዝ ንኻልእ ሽርሕን ልእኽቶን ዝውዕሉ ይዝኸውን። ይሄ ተለይቶ የጋራ ተደርጎ በማይታወቅበት ሁኔታ ላይ በተለያዩ መንገዶች ሀብት ለማሰባሰብ መሞከር የሀብቱ መዳረሻ ለሰብአዊ ድጋፍ ሳይሆን ለሌላ ድጋፍ ይሆናል ማለት ነው። ይህ ደግሞ ተቀባይነት የሌለው የሚያስጠይቅም ጭምር ይሆናል። ኢትዮጵያ አንድ የቅድሚያ ሰጥታ ከምትሰራባቸው ጉዳዮች አንዱ የሰብአዊ ድጋፍን በራስ አቅም መቻል መሆኑ በተደጋጋሚ ይነሳል።
ክልሎችም በራሳቸው ኢትዮጵያ ቀዳምነት ሂባ ካብ ተሰርሐሎም ስራሕቲ ሓደ ጉዳይ ሰብኣዊ ሓገዝ ብናይ ውሽጢ ዓቕሚ ምምላእ ምዃኑ ብተደጋጋሚ ይለዓል ክልላት እውን ብናይ ባዕሎም ዓቕሚ ሓገዛት ንምሁላል እናተወሳወሱ እዮም ከም ብሓፈሻ ከም ኢትዮጵያ ሰብኣዊ ሓገዛት ብባዕልኻ ምኽኣል ዝምልከት ከመይ እናተጓዓዘ ይርከብ ቅድም ያነሳሁት የአደጋ ስጋት ስራ አመራር ፖሊሲ የአደጋ ስጋት ስራ አመራር አዋጅ በአንድ ላይ የሚያሳስበው or የሚመራው የሚደነግገው ነገር ቢኖር قدم إلى زرع الحوا بوليس حدقة دولونتن سرحنا مرارحة أواجه حدقة سرح مرارحة بدمر زه حققهم نجارات انتهى اللهم حجرنا كابت فلت لنا ينوي حوان نايت صباينتن لما نان تاريخ كتوت سألوا عزبليم تاريخ لما نان صباينتن عمل كتب بخور قدام من السر أبو استفل عليه وانات بتدقاقا من كم زقلات زي لمن لما نان تصباينتن ناب زغط الولدو كسجاجر يقولن على النايلنا ناسرحنا نزلنا أبزي سرح فنتا كارتا تداليوم باكيجات تنت يوم كل ما مرارح أكلات سوى الناس خلوا سفيح موسواس نعتقبر يزولم زي موسواس كاب جمر أستات غلت عمد خين ولهم عسر تكلات زخون سواء أو حجزات كاب منقست فيدرال زوها ولا مخونتات أبقيهم بناء بعلم عقم من متحيق لازم التجوار كاب جمرو أو غلت عمد خين وملهم زي مالت انتهى مالتيهم سواء أو حجز نزيجات تتنبز ملكات كاب زخون هاجر التاكسي كاب زخف الزيجا تأكيون نامسر كاب نهتنا هاجر تاكسي خفاري كاب زوه للعامي بسفلي من قدي مخاد يبلنا نزول الحسابي زتكبر زلهم كوصاي بملكع رديت زمص سوا حاجز بنص ازمص ازمسل كون تخونم اوشت بزح صقما زلو مخان بمردا فلاي دما قبر نصانتن حزبنا نمرغاص انت خيل للاوينت عرسه مخال سوا حاجز مرغاص انت خيلنا بزبل وفري ناتتكبر يزلهم ابزي غداي نويح رحقت تغعزنا ينام بدرجه باكيج قدم كم زلعلنا يوم قدم طنقاقه سغات حدغا ودينا ينام فند سغات حدغا ابز خونه يخون وان زدليو وصعتات بملوم خالوت حيلتاتن عدتاتن كيتصبنا بناي بعلنا عقمي كنساغا زغبريو كلاواي كاب علتاو حجزات بتوساخي وهل المحلو تاون كندي زاكل كم زدلينا انصيرنا بمحاز زحشه بركينا نركم قداي موهلال اخلي زر بزملكت نابخال ان تمتل منقد يلن تسالسواي مسزي تاساسيرنا باورو ان مكحلم عند حق سوا حجز يلنا نوسدو عرسه متحجازيغاتاتي عقمي اقارنت محبرسبنا طناخينا كنخيد يقبا بحفشا سلست يوم قدايات كنا علل لنا هجرنا بعتب تسرح لهم زلاع وهل نتعاقمتات يوم انتي خوينا عنا نلمن انتي خوينا عنا ايدنا نزرقح انتي قوليلنا عنا زبل حتو لعلو تمرار حتى عبد تفرادي وان كاب زارب وان زهب وان ممرحي تبقسنا ننا بعلتنا وسيدنا انت نريو لمنا تصباينات صقعتنيا راديت مخان كبرن نصانتن الاونتن حليفها زهبي كاب زحليفو بزي منقد زركو سو او حجزات استفالالي مسارحتات زعليهم في اللاي استفالالي الاخطو بوليتيكا نمعوات كم كولي زيتقوم لهم يوم سلازخنا راديات تصباينتن لمنان زبلو نغرات علنا بعرسم تحجازا بلنا نصانتنا كبرنا كنحلي قبا كابزي بتوساخي منقستنا كاب زيغاتا حليفو نخالات زترف مبر زصب كم زي خونا بتغبار نرئ المسرحينا نختل زلنا كابزي توقسنا كم هاجر زلنا عقمي حيل سب تحراس مريت تفطراو عقمي ماي وزته مزيد ان التعتاتهم زلنا مسرح تكنولوجين كساب حزيز مصانا لهم تمكراتاتن حويسخام مالتون بليمات ترفات بكوتاغطم نهرد سرناي بوفر حملاي اثر وزته عقمتاتنا هانيصنا اب كلتا غدايات حدم دلاي سبع حجز يهلدو ويهلي دما بناي بعلنا عقمي كلاي حدقاتات يهلو ويهلو قندما بناتنا عقمي إنا نملسهم إلنا إنا نسرحلو نركب وشتي زخينا بفلاي أب كل التجراي نريو كم تكال بتكالنا سلعة حجز سواء نزيجات كيبات صح بمقار نتي تحجز بمتماي زي تجبار مليس خانة محور سو عالم متجوح قدم حزي بسان شوعتنا عم تمرت خنهم سان شوعتنا عم تمرت أجات من النبلو نجار داجماي كم تريو مقرب نزح حسوا بوليتيكا وشرحي نمتقاميهم زجاج زلو ومخانو كم هاجرن كم تكال حدقان دلونتن سراح مرار حان زلنا على عقمي آمنا ذات أمامنيهم سخون يخون بسب سرح يخون بلو تعير مخنيات زبط حدقام في اللاي مقوي زملكات بناي بعلنا وشتاو عقمي نملسلن نشفنا لن ملو عقمي يزلون أو كالوت قديات المعك كم كونتاتو مسهزبنا حبيرنا نصرح الكونتات يزلون بتعمر قصاني أيه من هالباتون قربا أبزبها الأوارح وشتي في اللاي زم في تزوج وكل لاتن حزون تخنم بعلم نخالو أنت خنم كم فيدرال ون بنجبر لهم حجز كم حجر سناي بالسرعة نابسر له خناتات كم زلوا يتأمامن. يعني عند كلهم عند عجرم يجارا درجان بجارا
የምናበስርበት ጊዜ ይኖራል ብዬ አስባለሁ። የኢትዮጵያ አደጋ ስጋት አመራር ኮሚሽን አደጋ እንድልውነትን አመራር ሓንቲ ኢትዮጵያ ዶክተር ሽፈራው ተክለማርያም ዝነበረና ጻንሒት ብሽም ግልጋሎት ዜና ኢትዮጵያ ካብ ልብ ይመስገን። እኔም በጣም አመሰግናለሁ ለነበረን ጊዜ።